لو ما عنتي تمرتنا عوت بيزنس كمي جيركا خفت نزبر يكهون ويعوت نقدي نتي تمرتنا حاونا سايمون تسفاي من راحيو كمهرناي ودحريون بزعدي حق ناي هو التاريخ بيزنس كجات مركز بدهوتاتن كمي جيركا تسقرو ኣለካ ወይ ከዓ እንታይ ክትፈልጥን ትመሃርን ኣለካ ኣቀድምቲ ናብ ስራሕ ምእታውካ ሓፍትና ሰላም ክትካፍለና ድሕሪኡ ናይ ሕቶን መልስን ግዜ ክህልወና እዩ ኣብኡ ከዓኒ ሓውና ቴድሮስ ፍትዊ ሄለን ተክለዝግውን ኣብቲ ናይ ሕቶን መልስን ሓቢሮም ብሓንሳብ ምስ መምሃራና ሳይሞንን ሰላምን ክዋሱ እዮም نزخون حطتنا ها أبز تحتت ولو نساتهم كم زمسلم كم السوائم ويكا كم زدعن تامدنا نزخت نسري عليهم مشت سلازي نبتي مددنا من محلاف سايمون اتي مدب كجد فلو Welcome Simon. Thank you, Binny. Just doing the slideshow. Okay. لومي تحستو تنبستنا كاب فنانتي مالتيو كم يجر كا عوت نقدي تجمر نزبل عرستي حزنا قريبنا لنا بتعمي أقداسيو زي عرس زمالتيو مغنياتو استفعل لنا مبزحتنا أفلوت أولنا ناي بيزنس أفلوت أولنا قلينا أب نقدي زلنا إنا قلينا نقدر كنجمر نحسب زلنا إنا قلينا خا أزينا نسفح بحسلنا استابلش تخونا إنا مالتي إذا سلازم نقوله حفشاوي زخونة نقول هنا مالت أب أفلوت أو نقلينا نمحداش تي زلنا فلتت مالتي ونمزخ خار نقلينا خا حدش نقدر كخون خالي سلازي كم يقرنا أوش بيزنس نجمر كم يقرنا أوش بيزنس نجمر بيزنس كنجمر كلنا بحساب إذا بقى زخون يكون نقرات بحساب يجمر بحساب يجمر أتي حساب جن كونوا حساب خون نت بيزنس كعوت الناس خل حساب خون اللو كفتن كاللو مالتي سلزي تحساب ناي بيزنس أبزح اللو الناجزي نت حساب يسرح لي أي سرحني كعوتني أي كلني لا كنمرمرو تشيك نقبر كنحاتت نخالوت مثلا عتاتون كنوسد يقبع عنا مال سلازي خنا رقاقص يقبع عنا كم دمان مدبات كنو تحزو ستراكشر كنو تحزو كم يجرو بيزنس مستتخله كم يجرو خعيو سلازي تي بيزنس تجميرو معالتاوي قصالنت حليو كخيد ناي مغبار مدبات ون كدلي مالت بحجز ملكات نجر كاخنا مالو لنا ولا بفاينانس ملكات نجرات اذا بتعمى اقداسيو حجي بزح غزي بيزنس كجمر كله ወይ ከዓ ንግዲ ክጅመር ከሎ كل ግዜ ተዝሓስብ ቀልጢፈ ክዕወት ኣለኒ ዝብል ኣብ ቀልጢፈ ገንዘብ ክረክብ ክህብትም ዝብል ኣተሓሳስባ ከለዎ ክእል ግን ካብቲ ዝተረኽበ መጽናዕቲ ኣብ ናይ ዓዲ እንግሊዝ ማለት እዩ ካብ 3 ክሳብ 5 ዓመት ወስድ ሕጂ እዚ ክንሪኦ ከለና ሓፈሻዊ ንገሊኡ ምናልባስ ቢዝነስ ጀሚሩ ድሕሪ ወርሒ ክልተ ወርሒ ኣብ መክሰብ ከኣቱ ክእል ይኸውን እዩ ገሊኡ 5 ዓመት ክፀንሕ ይኽእል እዩ ስለዚ ካብ ቢዝነስ ናብ ቢዝነስ ይፈላለዩ ስለዚ እዚ ነገር እዚ እንታይ እዩ ዘብራህልና ምድላውና ብጣዕሚ ኣገዳሲ ምዃኑ ማለት እዩ ምድላው ናይ ቢዝነስ ክንጅምር ከለና ኣገዳሲ ሕጂ ነዚ ቢዝነስ ሓሳብ ዘለና ክንፍትሾ ክንምርምሮ ዝግባአና ነገራት ኣሎ ማለት እዩ እቲ ሓደ ነገር ክንገብሮ ዘለና ነገር እንታይ እዩ እቲ ቫሊዴት ክንገብሮ ነቲ ሓሳብ ማለት እዩ እዚ ክንብል ከለና እንታይ ክነረጋግፅ ኣድላይነት ኣለዎ ድዩ ንዓናስ ሕራይ ይሰርሕ ኢልና ሓሲብና ምናልባሽ ኣረጋጊፅና ክንከውን ንኽእል ኢና ግን ኣብቲ ዕዳጋስ ኣድላይነት ኣለዎ ድዩ ዝጠልቦ ሰባት ኣለዎ ድዮም ኢልና ክንምርምር ግባአና ከምኡ ከዓ ዓቕምና ከዓ ክንርኢ ግባአና ማለት እዩ ሕጂ ነዚ ንምግባር ክንገብሮ ዘለና ነገራት ኣሎ ንሱ ከዓ መፅናዕቲ ክንገብር ኣለና ሪሰርች ክንገብር ኣለና ሕጂ ብዙሕ
ሮው ዝኾነ ዳታ ማለት ካብ ዝተፈላለየ መፅናዕቲ ካብ ዝገበርናዮ ብዛዕባ ነቲ ቢዝነስ ንሓስቦ ዘለና ክነፃርዮ ክንትንትኖ ይግባአና ማለት እዩ። እዚ ቁሩብ ንዓና እንታይ ክበና ይኽእል ሓቀኛ ዝኾነ ስእሊ ክበና ይኽእል ማለት እዩ። ስለዚ ብዛዕባ እቲ ቢዝነስና ዝምልከት ነገር እቲ ዕላምኡ ስለምንታይ ኢና ንገብሮ ዘለና እቲ ማለት እዚ ናይ ብሓቂ ስለውጢ ከምፅእ ድዩ ተደላይነት ኣለዎ ድዩ ጠለብ ኣለዎ ድዩ ኢልና ክንምርምሮ ዘለና ነገራት ኣሎ። ካልኣይ ከዓ ስጋዕ ክንደይ ነዚ ነገር እዚ ንሓስቦ ዘለና ኣድላይነት ኣሎ። ገሊኡ ኦልሬዲ ኣብ ቢዝነስ ማለት ሪፕሊኬት ንገብሮ ነገር ክኸውን ይኽእል እዩ። ኣብ ኦልሬዲ ዝሰርሕ ዘሎ ቢዝነስ ክኸውን ይኽእል እዩ። ገሊኡ ግን ሓድሽ ክኸውን ይኽእል እዩ። ዋላ እኳ እንተቀዳሕና እውን ካብ ቦታ ናብ ቦታ ቢዝነስ ዝፈላለ እዩ። ሕጂ እንድሕር ንምሳሌ እንዳሻህል ለካ ኮይኑ ብሓደ ቦታ ልክዕ ከማ ኣብ ካልእ ቦታ ሰሪሕካ ማለት ክትዕወት ማለት ኣይኮነን። ስለዚ እቲ ካብ ክሳራታት ከድሕነና ዝኽእል መፅናዕታት ምግባር ብጣዕሚ ኣገዳሲ እዩ። ካብኡ ከዓ ኣትኪርና ምስኡ ሕቢርና ምስኡ ክንሪኦ ዘለና ነገራት እንታይ እዩ? ኣብቲ ቢዝነስና ጥራይ ክንሓስብ የብልናን ኣብታ ናትና ጥራይ። ምክንያቱ ብዙሕ ነገራት ክፀልዎ ዝኽእል ነገራት ኣሎ። ንሱ ከዓ እንታይ ክንብል ከለና ናይ ንግዲ ሃዋህው ወይ ከዓ ናይ ቢዝነስ ኢንቫይሮንመንት ማለት እዩ። ሕጂ ብዛዕባ እታ ንሓስባ ነገር ብዙሕ ሓላፍነታት ኣሎ። ሓደ ቢዝነስ ራን ክትገብር ቀሊል ኣይኮነን ማለት እዩ። ካብ ቢዝነስ ናብ ቢዝነስ ዝፈላለዩ ግን ናቱ ዝኾነ መስርሕ ናቱ ዝኾነ ኣካይዳ ኣሎ። ምክንያቱ ምስ ሰራሕተኛታት ዘለካ ሓላፍነት ኣሎ፣ ቢላትካ ክትከፍል ሓላፍነት ኣሎ። ምናልባሽ ተፍርዮ ነገር ክህሉ ክእሉ ከውን ኣቑሑት ክተምፅእ ኢኻ፣ ኣቑሑት ክሸይጥ ኢኻ። ስለዚ ብዙሕ ነገር ኣታዊ ወፃኢታት ነገራት ኣሎ። ንሱ ውሽጣዊ ወይ ከዓ ኢንተርናል ዝኾነ ጉዳይ ክኸውን ይኽእል። ኤክስተርናል ዝኾነ ነገር ንብሎ ምናልባሽ ናይቲ ሃገር ፖለቲካ ለውጥታት ከምዚ ንሪኦ ዘለና ሕጂ ኢንፍሌሽን እቲ ገንዘብ እንዳወደቀ ይኸይድ በዚ ናይ ኦይል ምክንያት ማለት እዩ፣ በዚ ናይ ዘይቲ ምክንያት። ስለዚ ንዓና እውን ኣብታት ኣብቲ ናይ ዕዳጋና እውን ፅልዋታት ይእቱ ማለት እዩ። ምናልባሽን ምሳና ዝወዳደሩ ካልኦት ነጋዶ ክህሉ ክእሉ እዮም ከምቲ ዓይነት ንገብሮ ዘለና። ስለዚ ካብ ርእስና ወፂና ብጀካታ ንቢዝነስ ንሓስበ ዘለና እንታይ ዓይነት ፅልዋታት ዝሓለፈ እዋን ብፍላይ ኣብዚ ናይ ኮቪድ ግዜ ማለት እዩ ብዙሓት ድኳናት ተዓፅዩ እዩ። ምክንያቱ ብናይ ኮቪድ ምክንያት ሪስትሪክሽን ስለዝነበረ ማለት እዩ። በዓል ኣማዞን ግን ክህብትሙ ክኢሎም ምክንያቱ ንሳቶም ምስ ሰብ ከይተራኸብካ ኣብኡ ከለካ ኦንላይን ኦርደር ጌርካ ትገብሮ ስለዝነበረ ብኢንተርኔት ስለዝነበረ ብጣዕሚ ኣማዞን ካብ መጠን ንላዕሊ ተዓፃፀፈ ሃብትን ተፈላጥነትን ክረኽቡ ክኢሎም ማለት እዮም። ሕጂ እቲ እንታይ ዘርእየና እዚ ናይ ደጋዊ ፅልዋ ከመይ ነቲ ቢዝነስና ኣፌክት ገብሮ ብዙሓት ከዓ ተዓፁ ኣለዉ ማለት እዮም። ብዙሓት ከዓ ካብ ስራሕ ዝወፁ ኣለዉ፣ ብዙሓት ከዓ ኣብቲ እዋን እቲ ከዓ ቢዝነሳት ከዓ ተዓወቱ ኣለዉ ማለት እዩ። እዚ እኳ ዋላ ነይሩ ኣብ ምሻሎ ድሕር ነዊሕ ዓመታት ዋላ ከጋጥም ዝኽእል ይኹን ኣብ ሂወት ግን ካብ ግዜ ናብ ግዜ እቲ ናይ ፖለቲካ ቅልውላት እቲ ናይ ኢንፍሌሽን ናይቲ ሃገር ኢኮኖሚ መዋዳድርትና ብዙሕ ፅልዋታት ስለ ዘለዎም ኣብ ግምት ክንእትዎም ኣለና። ነዚ ንምብዳህ ስዋት ዝበሃል ወይ ከዓ ፔስል ዝበሃል ኣናሊሲስ ኣሎ። ስለዚ እንታይ እዩ ድኻምና ሓይልና እንታይ ኢልና ክንምርምሮ ንኽእል መስርሕ ክህልወና ኣሎ። ካልኣይ ከዓ እንታይ ዕድላት በቲ ብደገ ዘለዎ ነገራት ዘጋጥም ዘሎ እንታይ ዕድላት ኣለና፣ እንታይ ከስጋእታት ከጋጥም ይኽእል ነቲ ቢዝነስና ኢልና ክሪኦ ንኽእል ማለት እዩ። ስለዚ ፖለቲካ ክኸውን ይኽእል እዩ፣ ብኢኮኖሚ ክኸውን ይኽእል እዩ፣ ብማሕበረሰብ ክኸውን ብቴክኖሎጂ ክኸውን ይኽእል እዩ። ስለዚ ኣብ ደገ ዘሎ ለውጥታት ንዓና ከይተንከፈና ኣይተርፍን እዩ። ስለዚ እዚታት ነገራት ናይ ብሓቂ ክንድህበሉ ኣለና ማለት እዩ። ካልእ ነገራት ንገብሮ እንተሎ እንታይ እዩ ኮንሲደር ክንገብሮ ዘለና ነገር ናትና ኩነታት እዩ። ምክንያቱ ናትና ኩነታት ብጣዕሚ ኣገዳሲ እዩ። እቲ ንሕና ናሓስቦ ዘለናን ምስቲ ኣነባብራናን ምስቲ ሂወትናን ዝኸይድ ነገራት ክኸውን ኣለዎ። ስለዚ ድኻምናን ሓይልናን ክንፈልጥ ንኽእል ክንከውን ኣሎ። ስለዚ ተመዛዛ ንኸውን ኣሎ። ንሕና ክንገብሮ ናሓስብ ዘለናን እቲ ቢዝነስ ክንገብሮ ናሓስብ ዘለናን ሚዛናዊ ክኸውን ኣሎ። ወላ ብቁጠባ ደረጃ እውን ብዕላማ በትሽቶ ንሕና ክንበፅሖ ዘለና ነገር እውን ምስቲ ቢዝነስ ናሓስቦ ዘለና ዝተዋሓደ ነገራት ክኸውን ኣሎ ማለት ድሰማዕ ክኸውን ኣሎ። እንተ ደኣ ደይ ኮይኑ ፀገም ክፈጥረልና ክእል እዩ። ምክንያቱ እቲ ሃንቀውታ ዘለና ንሕና ክንገብሮ ናሓስብ ዘለናን እቲ ኩነታትናን ዘይዛመድ እንተ ደኣ ኮይኑ ዘይመዛዘን እንተ ደኣ ኮይኑ ኣብ ማህሰይቲ ኣብ ብዙሕ ክሳራታት ክእትወና ይኽእል እዩ። ካልእ ነገራት ንሪኦ ዘለና ከዓ እንታይ እዩ ናትና ክእለት እንታይ ኣለኒ፣ እንታይ ዓቕሚ ኣለኒ፣ እንታይ ክእለት ኣለኒ፣ ተፀዋርነት ኣለኒ ድዩ
ሕጂ ቢዝነስካ ቢዝነስ ብዝተፈላለየ መንገዲ ኣብ ፀገማት ክኣቱ ክእል እዩ ስራሕ ክዝሕል ይኽእሉ ሰራሕተኛታት ክተውፅእ ትኽእል ኢኻ ወይ ጠለባ ይህልወካን ብዙሕ ነገራት ኣሎ ከጋጥመካ ዝኽእል ስለዚ እውን ተፃዋርነት ኣለኒ ድዩ ምክንያቱ ብዙሕ እንድሕር ሽግር ኣጋጢምካ ቀልጢፍ ኢሉ እንድሕር ከምዚ ኮይኑስ ቢዝነስ ዘይምግባር ሓይሽ ዝበሃል ነገራት ከዓ ክህሉ ስለዝኽእል ነዚ ነገራት እዚ እውን ክነድህበሉ ይግባአና ማለት እዩ ካልኣይ ከዓ ደረትካ ምፍላጥ ሕጂ ንምሳሌ ዝኾነ ፍርያት እንተደኣ ኣለና ኮይኑ ንምሳሌ ናይ ብሓቂ እቲ ዓዳጋይ ይደልዮ ድዩ ዋጋ ከፊሉ ኸ ክገዝኦ ይደሊ ድዩ ነቲ ንሓስቦ ዘለና ወይ ኣገልግሎት ድዩ ናይ ሰርቪስ ድዩ ወይ ከዓ ፍርያት ድዩ ብሓቂ ሰብ ስጋዕ ክንዲኡ ቫልዩ ሃልይዎ ገንዘብ ከፊሉ ክገዝኦ ይኽእል ድዩ ንዝብል ኣረዳድኣ ክህልወና ይግብኦ ካልኣይ ከዓ ዓቕሚ ኣለና ድዩ እቲ ፍርያት ኮይኑ ወይ ከዓ እቲ ሰርቪስ ንሓስቦ ዘለና ንሕና ክነተግብሮ ክንፍፅሞ ዓቕሚ ኣለና ድዩ ኣብ ዕዳጋ ክነቅርቦ ማለት እዩ ስለዚ እዚ ናይ ገዛ ርእስና ምምርማር ነቲ ዕዳጋ ሚዛናዊ ዝኾነ ኣተሓሳስባ መፅናዕቲ ናይ ምግባር ከምኡ ድማ ናይ ነፍስና እውን ሚዛናዊ ዝኾነ መፅናዕቲ ንሓስቦ ዘለናን እቲ ናይ ቢዝነስናን እቲ ዓቕምናን ክነናፃፅሮ ይግባአና ማለት እዩ ስለዚ እቲ ቢዝነስ ፕላን ዝብል ነገራት ይእትወና ማለት እዩ ስለዚ እዚታት ምስ ገበርና ከመይ ጌርና ናይ ንግዲ መደብ ንገብር ናይ ንግዲ መደብ ብጣዕሚ ኣገዳሲ እዩ እዚ ሕጋዊ ወይ ከዓ ወግዓዊ ዝኾነ ሰነድ እዩ እዚ ብዛዕባ እቲ ንሕና ንሓስቦ ዘለና ፕላን ናትና ስትራቴጂ ከመይ ጌርና ነቲ ስራሕ ከም ነካይዶ ዳሕራይ ነቲ ስራሕ ምጀመርናዮ እውን ድሕሪ ክንደይ ዓመት ኢና ኣብ መክሰብ ክንኣቱ ንኽእል እቲ ቢዝነስ ክንጅምሮ ከለና ኸ ማለት ኣበይና ክንበፅሕ ወይ ከዓ እንታይ ዓይነት ቢዝነስ ናበይ ደረጃ ናይ ቢዝነስ ደረጃ ክበፅሐ ንዝብል ገምገማት ዘለዎ ኮይኑ ኮታ እንታይ ክንብሎ ንኽእል እዚ ካርታ ክንብሎ ንኽእል ኢና ካርታ መንገዲ ከምቲ ንሰብ መንገዲ ክኸይድ ደልዩ ወይ ከዓ ኣብ ዘይፈልጦ ቦታ እንድሕር ክኸይድ ኮይኑ ካርታ መንገዲ ዝዘሊ እዚ ከዓ ናይ ቢዝነስ ካርታ እዩ ድለይቱ ከዓ ብዙሓት እዮም ንምሳሌ ባንኪ ደልይዎ ንድሕር ካብ ባንኪ ክትልቃሕ ኮንካ ወይ ከዓ ሽርካ ዝኣትዉ ሰባት ምሳኻ እንድሕር ሰባት ኣለዉ ኮይኖም ወይ ከዓ ዝደልዩ እንተደኣ ኮይኖም እዚ ክሪእዎ ብጣዕሚ ኣገዳሲ እዩ ሚዛናዊ ምክንያቱ ነቲ ናይ ቢዝነስካ ሓሳብ ኩሉ ከም ዶክመንት ከም ማለት ንዕኡ ሪኦም እንታይ ዓይነት ሓሳብ ከም ዘለካ እንታይ ዓይነት ፕላን ከም ዘለካ ኩሉ ነገር ክፍትሹን ክሓስቡን ክውስኑን ደይክውስኑን ዝገብሮም ነገር እዩ ብፍላይ ከዓ ንባንኪ ኣገዳሲ እዩ ኣብዚ ዝምልከት ነገራት ኣብ ገለገለ ሰባት ብሞያ ዝነጥፉ ኣለዉ ቢዝነስ ሓሳብ እንተደኣ ኣለካ ኮይኑ ናይ ቢዝነስ ፕላን ገይሮም ንባንኪ ከም ትልቃሕ ዝገብሩ ሰባት ኣለዉ ማለት እዮም ኣት ሰተፊ ስለዚ እዚ ብጣዕሚ ኣገዳሲ እዩ ማለት እዩ ስለዚ እዚ ክንረዳእሉ ኮሚኒኬት ክንገብረሉ ነገራት እዩ ማለት እዩ ምስ ከም ዝበልኮ ምስቶም ሽርካ ክኣትዉ ዝደልዩ ኢንቨስተርስ ኮይኖም ዋላ ምስ ባንኪ ማለት እዩ ስለዚ እዚ ኣብዚ ክነነፅሮ ዝግባአና ነገራት ኣሎ ርእቶና ብዛዕባ እቲ ናይቲ ቢዝነስ ማለት እዩ እንታይ እዩ እቲ ቢዝነስና ፍልይ ዝበለ ዝገብሮ ካብ ካልእ ዓይነት ቢዝነስ ንሓስቦ ዘለና ዩኤስፒ ዝብሎ ዩኒክ ሰሊንግ ፖይንት ማለት እዩ እንታይ ፍልይ ዝበለ ዝገብሮ ነገራት ካብ ካልእ ቢዝነስ ክንዕወሲ ዝገብረና ነገር ዘተኣምነና ነገራት እንታይ ኣሎ ካልኣይ ከዓ ንመን ኢና እዚ ወይ ፍርያት ኮይኑ ወይ ከዓ ኣገልግሎት እንተደኣ ኮይኑስ ኣብ መን እዩ ክውዕል መንእሰያት ድዮም ንደቂ ኣንስትዮ ዝምልከት ድዩ ንሕብረተሰብ ዝምልከት ድዩ ንሰብ ሓዳር ዝምልከት መን እዮም ቶም ዓማዊል ክኾኑ ኣለዎም ኢልና ንሓስቦ እውን ኣብ ገምጋም ሓሳብ እውን ከኣትልዎ ኣብቲ መደብና ማለት እዩ እዚ ብጣዕሚ ኣገዳሲ እዩ ስለዚ ከምዚ ዝኣመሰለ ኣተሓሳስባ ክህልወና ከሎ ከምኡ ድማ ናይ ፋይናንስና ዝምልከት ነገር ድማ መዓስ እዚ ቢዝነስ ምስ ተጀመረ ሲ መዓስ እዩ መክሰብ ዝጅምር ወይ ከዓ ኣታዊ ካብቲ ዕዳና ከፊልና ኣብ መክሰብ ንኣትወሉ ከዓ መዓስ እዩ ንዝብል ገምጋም ሓሳብ ርድኢት እውን ከድልየና እዩ ማለት እዩ እዚ ብጣዕሚ ኣገዳሲ እዩ ማለት እዩ ካልኣይ እንታይ ንሪኦ ነገራት ኣሎ እዚ ካርታ ወይ ከዓ እዚ ቢዝነስ ፕላን ምስ ወፀ እንታይ ዘርእየና ጌጋታትናን ፅቡቅ ንገብሮን ሕማቅ ዝገበርናዮን ወይ ከዓ ኣሳምሽን ዝኾነ ማለት እኸውን ኢልና ዝገበርናዮ ዘይኮነ ነገራት ክህሉ ይኸውን እዩ ምስ ረኣናዮ እቲ ባዕሉ እቲ ቢዝነስ ፕላን ክሕግዘና ክእል እዩ ምክንያቱ ቪዥዋላይዝ ክንገብሮ ስለንኽእል ክነንብቦ ስለንኽእል
ሓጓፋት እንተሎ ክንርኢ ንኽእል ማለት እዩ ኣብቲ ቢዝነስ ፕላንና ማለት ስለዚ ነቲ ሓጓፋት እንተሎ ኣለሊና ንዕኡ ክንምልኦ ግብኦ ንምሳሌ ፅቡቅ መፅናዕቲ ዘይገበርና ክንከውን ንኽእል ኢና ሪሰርች ፅቡቅ ዘይገበርና ነገር ክኸውን ንኽእል እዩ ስለዚ ነዚ እንደገና ዳግማይ ሪሰርች ክንገብር ወይ ተወሳኺ ክንገብር ከድልየና ማለት እዩ ካልእ ድኻማት እንተሎውን ክንርኢ ይገብረና ማለት እዩ ምናልባሽ ናይ ዓቕሚ ገንዘብ እውን ዝሓሰብና ይኸውን ንኽእል እዩ ካልእ ነገራት ክንርኢ ይሕግዘና ማለት እዩ እዚ ብጣዕሚ ኣገዳሲ እዩ ማለት እዩ ስለዚ ካብዚ ተላዒልና ኢና ንሕና ከዓ ውሳኔ ክንውስን ንኽእል ማለት እዩ እቲ ውሳኔታት ክንውስኖ ንኽእል ካብዚ ተበጊስና ማለት እዩ ስለዚ እዚታት ምስ ገበርና ንሕና ክንውስን ኣለና ወይ እቲ ቢዝነስ ክንጅምሮ ኢና ወይ ከዓ ኣይክንጅምሮን ኢና እዚ ኣብዚ ክሪቲካል ዝኾነ ፖይንት ንበፅሕ ማለት እዩ ስለዚ ካብቲ ዝገበርናዮ ኩሉ መፅናዕትታት ምርመራታት ርኢና ሽዑ ኣነ ቢዝነስ ክጅምር ኣለኒ ሕጂ ወይ ከዓ ኣይክጅምር ኣለኒ ክንብል ንኽእል ኢና ኩሉ ግዜ ካብ ቢዝነስ ዘይምህላው ቢዝነስ ምህላው ይሓይሽ እንተኾነ ግን ኣፍልጦ ሓሊና ክንኣትዎ ከለና ዝያዳ ብልጭ ኣለዎ ማለት እዩ ስለዚ እዚ መደባት ምስ ገበርና መፅናዕትታት ምስ ገበርና ሽዑ ሕጋዊ ቀጥዒ ክነትሕዞ ይግባኣና ነቲ ቢዝነስና ማለት ስለዚ ኩሉ ቢዝነስ ናቱ ዝኾነ ኣካይዳ ናቱ ዝኾነ መስርሕ ኣለዎ ማለት እዩ ስለዚ ንሕና ብምንታይ ዓይነት ሕጋዊ መንገዲ ኢና ነቲ ቢዝነስና ክነቕሞ ንደሊ ዘለና እቲ ቢዝነስናስ ብምንታይ ዓይነት መስርሕ ኢና ሕጅስ ዋናታት ዲና ክንከውን ንደሊ ወይ ምስ ካልኦት ኮይና ዋናታት ኮይና ኩላና ሓላፍነት ክንወስድ ዲና ብዛዕባ እቲ ዕዳ ዝምልከት ናይቲ ቢዝነስ ከ መን እዩ ሓላፍነት ክወስድ ኣነ ድዩ ካልኦት ሰባት ድዮም ክወስዱ ብዛዕባ ቀረፅ ዝምልከት ምኽፋል ከ መን እዩ ክኸፍል መን ይኸወሳን ይኸውን ገባርን ሓዳግን ክኸውን ንዝብል ሕቶታት ክንምልሶም ግባኣና ማለት እዩ ስለዚ ካብዚ ተበጊስና ነቲ ዓይነት ቢዝነስ ክንገብሮ ዘለና ክሕብሩና ዝኽእሉ መስርሕ ኣሎ ማለት ሓደ እዚ ሶል ትሬደር ዝበሃል በይንኻ ነጋዲ ትኸውን ማለት እዩ በይንኻ ነጋዲ ኮንካ ማለት ሙሉእ ሓላፍነት ንስኻ ትወስድ ማለት እዩ ነቲ ቢዝነስ ባዕልካ ተካይዶ እቲ መክሰብ ንዓኻ እዩ እቲ ክሳራኻ ንዓኻ እዩ ማለት እዩ ኣብዚ ነገር እዚ ግን እንታይ ክትከስብ ከለካ ኩሉ መክሰብ ንዓኻ ክትከስር ከለካ ግን እቲ ቢዝነስካ ጥራይ ከሲሩ ትተርፍ ነገር ኣይኮነን ወላ ካብ ግልኻ እውን ክትከፍሎ ክትግደድ ኢኻ ማለት እዩ እዚ ዓይነት መስርሕ ተኮይኑ ወይ ከዓ ብሽርካ ኣቲኻ ትገብሮ ተደኣ ኮንካ እቲ መክሰብካ ኩላትካ ትካፈሎ እቲ ክሳራኻ ኩሉ ትካፈሎ ማለት እዩ ግን እንድሕር እቲ ክሳራኻ ከዓ ኣዝዩ ዓብ እንተደኣ ኮይኑ ስጋዕ ምዕፃው ዘስግእ እንተደኣ ኮይኑ ወይ ምዕፃው እንተደኣ በዚሑ ነቲ ናይ ቢዝነስ ዕዳኻ ዘሎ ከፊልካ ዋላ ካብ ጅባኻ እውን ክትከፍል እውን ትግደድ ማለት እዩ ካልእ ኣማራፅታ ዝኾነ ከምዚ ኤልኤልፒ ዝተባህለ ነገር ኣሎ ምናልባሽ ጠበቃታት ወይ ከዓ ኣካውንታንት ኮይኖም ብሓንሳእ ኮይኖም ዝገብርዎ ኣሰራርሓ ነገራት ኣሎ እዚ ግን እንታይ እዩ እቲ ሓላፍነት ሙሉእ ኣይኮነን ኣብ ናይ ክሳራ ዝምልከት ነገር ማለት እዩ ኩላትካ ተከፋፈሎ እቲ መክሰብካ እቲ ክሳራታትካ ከዓ ኩላትካ ተከፋፈሎ ማለት እዩ ግን እንድሕር እቲ ክሳራ በዚሑ እሞ እቲ ቢዝነስካ እንተደኣ ተዓፅዩ ግን ካብ ጅቦካ ንክትከፍሎ ኣይትግደድን ኢኻ ማለት እዩ እዚ ማለት ክንብል ከለና ግን እንታይ እቲ መክሰብ ክኸስብ ከሎካ ኩላትካ ትኸስብ ኩላትካ ከዓ ሼር ትገብር ማለት እዩ ካልኣይ ከዓ ውሱን ወይ ሊሚትድ ካምፓኒ ዝበሃል ነገራት ከዓ ኣሎ ንሱ እንታይ ዋና ዝበሃል የብሉን ኩሉ ሼር ሆልደር ሰብ ሽርካ ኢኻ ማለት እዩ እዚ ከዓ ፍሉይ ዝኾነ ናቱ መስርሕ ኣለዎ ስለዚ መክሰብ ተደኣ ከሲብካ ኮንካ ትኸስብ ካብቲ ዘእትኻዮ በቲ ቢዝነስካ በቲ ትካልካ ማለት እዩ ኣብ ክሳራ እንተደኣ መፅኡ እቲ ቢዝነስካ እንተደኣ ተዓፅዩ ግን እቲ ቢዝነስካ እዩ ደኣ ዝዕፆ እምበር ካብ ግልኻ ካብ ጅባኻ ትኸፍሎ ወላ ሓንቲ ነገር የለን ማለት እዩ ስለዚ ነቲ ኣብ ቢዝነስ ከኣቱ ዘሎ ሰብ እዚ ኣቀዲምና ዝረኣናዮ መን ዋና ክኸውን መን ሓላፍነት ክወስድ ናይ ዕዳ ሓላፍነት መን ክወስድ እዩ ዋና ክኸውን ደሊ ደ ወይ ከዓ ምሽርካ ኮይኑ ከዓይደ ንዝደሊ ዝብል ነገራት ምስ ፃረናዮ ኣብዚታት ምርጫታት ክንኣቱ ንኽእል ኢና ካልእ ነገራት ክንሪኦ ዘለና እንታይ እዩ ምስ ብሕታዊ ኩነታትና ኣናፃፂርና ገምጋም ምውሳድ ማለት እዩ ስለዚ ኩሉ ትናትና ነገር ማለት እዩ ክንሪኦ ዘለና ነገራት ኣሎ ኩሉ ግዜ ምስ ሂወትና ምስቲ ናብራና ኣናፃፂርና
ክንሪኢ ኣለና ካልኣይ ከዓ ናይ ዕዳ ተፃወረነት ስጋዕ ክንደይ ኣለና እውን ክንሓቶ ዘለና ነገር እዩ ማለት እዩ ስለዚ ገሊኡ ድሓን ክንዲ ዝሽሕ ዋላ ተኸሰርኩ ፀገም የብለይን ቢዝነስ ክጅምሮ ይኽእል እየ ዝብል ኣሎ ገሊኡ ግን ኣየዋፅኣንን እዩ ዝብል ነገራት ኣሎ ስለዚ ስጋዕ ክንደይ እዩ ዓቕሚ ገንዘብና ዘለና ተፃዋርነት ናይ እቲ ሪስክ ናይ ምውሳድ ክሳዕ ክንደይ እዩ ክንፈልጥ ይግባኣና ማለት እዩ ስለዚ እቲ ገንዘብና ካብ ምንታይ ካብ ባንኪ ዲና ወይስ ካብ ጅባና ዲና ክንጥቀም ናይ ነዊሕ ዝኾነ ዕላማ ብዛዕባ እቲ ቢዝነስና እንታይ ኣለና ማለት ገሊኡ ቢዝነስ ዓብዩ ኣብ ፍራንቻይዝ ዝኸይድ እንታይ ኢና ንደሊ ማለት ብዛዕባ እቲ ቢዝነስ ንሓስቦ ዘለናስ ናይ መወዳእታ ዕላማ ናትናስ እንታይ እዩ ኣበይ ገፅና ኢና ክንከይድ ንደሊ ወይ ከዓ ንሓስብ ኢልና ክንርኢ ይግባኣና ማለት እዩ حسب I'm just checking the slide حسب قريتات سلايد قرب تحويس علمو تشيك قبر ኣለኹ ካልእ እንታይ ካብዚ ተበጊስና ንገብሮ ነገራት ኣሎ ማለት እዩ ብፍላይ ብዛዕባ ኣብዚ ውሳኔታት እዚ ክንኣቱ ከለና ካብ ደገ ክኢላታት ዝኾኑ ሰባት ምክሪ ምድላይ ብጣዕሚ ኣገዳሲ እዩ ናታቶም ርእይቶም ምስማዕ ማለት እዩ ስለዚ ኣነ እዚ ቢዝነስ ሓሲበ እየ እሞ ባዕለይ ክገብሮ የልና እቲ ኩሉ ሓላፍነት ኣብ ርእስና ክነውድቆ ኣይግባአናን እዩ ስለዚ በበቲ ዘድልየና ማለት እዩ ነቲ ቢዝነስና ሓስቦ ዘለና ኣማኸርቲ ከድልዩ ብጣዕሚ ኣገዳሲ ብሕጋዊ ዝምልከት ነገር ምናልባሽ ጠበቃ ከድልየና ክእል ይኸውን ብናይ ቀረፅ ምኽፋል ኣብ ኣካውንታንት ዝነጥፉ ቻርተር ኣካውንታንት ከድሊናዮም ብፋይናንስ ዝምልከት መደብ ብቁጠባ ዝምልከት ነገር ካልኣይ ከዓ ሓፈሻዊ ዝኾነ ነቲ ቢዝነስ ከስግኦ ዝኽእል እንታይ ዓይነት ስጋኣት ከብፅሓልና ይኽእል እዚ ቢዝነስስ እንታይ ዓይነት ስጋኣት ከብፅሕ ስለዚ ሪስክ ኣሰስመንት ወይ ከዓ ሪስክ ማኔጅ ትገብሩ ሜይቢ ናይ ፋይናንስ ሰብ ኮይኑ ወይ ከዓ ናይ ቢዝነስ ኣፍልጦ ዘለዎ ሰባት ከኣቱ ብደገ ብጣዕሚ ኣገዳሲ እዩ እዚ እንታይ ይሕግዘና ንሕና ነቲ ሽግር ጋና ከይመፀና ከሎ ከይበፅሓና ከሎ ማለት እዩ ኣብ መፍትሒ ንኣቱ ማለት እዩ መፍትሒ ንገብረሉ ስለዚ ናይ ክሳራታት ናይ ስትረስ ወይ ከዓ ካልእ ነገራት ንኸየጋጥመና ርእስና ንሕሉ ማለት እዩ ስለዚ እቲ ንባዕሉ እቲ ምክሪ ንረኽቦ ዋጋ ኣለዎ ማለት እዩ ክቡር ዋጋ ኣለዎ ስለዚ እቲ ምክሪ ምሕታት ብጣዕሚ ኣገዳሲ እዩ ንዓና ማለት እዩ ካልእ ብዛዕባ ፋይናንስ ዝምልከት ሕጂ ክንጅምር ከለና ኣብ ምድላዋት ክንኣቱ ነቲ ቢዝነስ ክንከፍቶ ኣብ ምድላዋት ክንኣቱ ከለና ንገብሮ ነገራት ኣሎ ብፍላይ ብዛዕባ ፋይናንስ ዝምልከት ነገር ማለት እዩ ክንጥንቀቆ ዘለና ነገር ማለት እዩ ኣፍልጦ ክህልወና ዘለዎ ሕጂ ናይ ግልና ኣካውንትን ምስ ናይ ኣብ ቢዝነስ ክንኣቱ ከለና ምስ ናይ ቢዝነስ ኣካውንትን ዘይምሕዋስ ማለት እዩ ሾፒንግ ትገብር ምናልባሽ ካብቲ ናይ ቢዝነስ ኣካውንትካ ወይ ሆሊደይ ትኸደሉ ወይ ካልእ ነገራት ኣብ ሽግራት ክእትወና ስለዝኽእል ፅፈት ናይቲ ኣተሓሕዛ ናይ ገንዘብ ክህልወና ግድነት እዩ ናይ ግልና ናይ ቢዝነስ ኣካውንት እንተደኣ ኮይኑ ኩሉ ናይ ቢዝነስና ኣታዊና ወፃኢና በቲ ናይ ቢዝነስ ንጥቀመሉ ማለት ስለዚ የምትሕዋስ ኣብዚ ነገር እዚ ክንጥንቀቕ ይግባኣና ማለት እዩ ካልኣይ ብዛዕባ ናይ ሰራሕተኛ ምቁፃር ብዝምልከት ወይ ከዓ እዚ ሓይሊ ሰብ ማንፓወር ከድልየና ከሎ ብግልና እንድሕር ንሰርሕ ኮይና ሶል ትሬደር ኮይና ብግልካ ዝሰርሕ ተደኣ ኮንካ ኣየድልየካን እዩ እንድሕር ትኽእል ኮንካ ግን እቲ ቢዝነስካ እንዳዓበየ ምስ ከደ ሰብ ንክትቆፅር ብጣዕሚ ኣገዳሲ እዩ ማለት እዩ ስለዚ እዚ ነዚ ነገር እዚ ክትገብሮ ትወስዶ ስጉምትታት ኣሎ ማለት እዩ ስለዚ ክእለት ዘለዎም ሰባት ብሓላፍነት ማናጀር ድዮም ኮይኖም ሱፐርቫይዘር ድዮም ኮይኖም ከገልግሉ ዝኽእሉ ነቲ ስራሕካ ከቃልሉ ዝኽእሉ ነቲ ዕዮ ናይቲ ቢዝነስካ ከቃልሉ ዝኽእሉ ክኢላታት ሰባት በብሞዮኦም የድልዩካ ማለት እዩ ነዚ ነገር እዚ ክንገብር ይግባኣና ብፍላይ ከዓ እንድሕር እንዳዓበየ ከይዱ እቲ ናትካ እሞ ከዓ እንድሕር ሰብ ሞያ ዘድልዮም ተደኣ ኮይኑ እውን ካብኡ ወፃኢ እውን ሌክራ ምግባር ከድልየካ እዩ ኣድቨርታይዝ ምግባር ከድልየካ እዩ ነዚ ነገር እዚ ዝነጥፋ ካምፓኒታት ኣለዋ በዓል ሊንክድኢን ዝበሃላ በዓል ኢንዲድ እንታይን ዝገብራ እዚአን ነቲ ዋናን
ነቲ ሰራሕተኛ ዘራኽባ ማለት እዩ ስለዚ እቲ ዋና እቲ ዘለዎ ናይቲ ስራሕ ነቶም ሕፁያት ክኾንዎ ዝደሊ ሰራሕተኛታት ናይቲ ዓይነት ሞያ ስራሕ ኣብኡ ይዝርግሖ ማለት እዩ እቲ ስራሕ ዘድሊ ሰብ ከዓ ኣብኡ ኣትዩ ኣነ ነዚ ነገር እዚ ከማልእ እየ ኢሉ ምስቲ ዋና ክራኸብ ይኽእል ማለት እዩ ስለዚ ከም ዝገብራ ክሕግዛ ዝኽእላ ቢዝነሳት ኣለዋ ኣብ ካልእ ነገር እውን ኣብዚታት ክንስጉም ከለና ብዛዕባ ውዕል ናይ ምድላው ምስ ሰራሕተኛና ንሰራሕተኛ ዝኸውን ምስ ሰራሕተኛ ምስ ጀመርካ ምስኡ ተኣትዎ ናይ ውዕላት ናይ ዶኩመንት ምድላውካ ከድልየና እዩ ማለት እዩ እዚ ኣብ ቢዝነስ ብጣዕሚ ኣገዳሲ እዩ ማለት እዩ ክንኣፍልጦ ከለወና ዘሎ ማለት እዩ ካልእ ከዓ ውሕስና ወይ ከዓ ድሕንነት ኣቲንክ ሕጂ ክሪኦ ከለኹ ብምንታይ ክገልፆ ይደሊ ምናልባሽ ካልእ ጥዑይ ዝኾነ ትግርኛ መግለፂ ክህልዎ ክእሉ ይኸውን እዚ ናይ ትግርኛ ግን ከም ዋሕስ ኢለ ገሊፀ ኣለኹ ድሕንነት መድሕን ወይ ከዓ ውሕስና ኩሉ ዓይነት ቢዝነስ ውሕስና የድልዩ እዩ ማለት እዩ እዚ ሕጂ ሓደ ካብቲ ክሕግዘና ዝኽእል ዋላ ምሳሌ ዋላ እቲ ዝበልናዮ ብሕትኻ ኮንካ ንድሕር ትነግድ ኮንካ ካብ ዕዳታት ክሕግዘካ ዝኽእል ብዙሕ ነገራት ኣሎ ብሓላፍነት ዝምልከት ማለት እዩ ስለዚ እዚ ንዓና እንታይ እዩ ነቲ ቢዝነስና መሕለውታ ይኮነና ዋሕስ ክኾነና ዝኽእል ኢንሹራንስ ናይ ውሕስና ኮነና ዝኽእላ ድርጅታት ኣለዋ ማለት እዩ ሜይቢ ኣብ ወርሓዊ ንኸፍሎ ንኸውን ወይ ዓመታዊ ንኸፍሎ ንኸውን ግን እቲ ሽግር እቲ ከጋጥመና ከሎ ሓደ ሽግር ከጋጥመና ከሎ በቲ ውዕል ዘለና ምስኣቶም ንሕና ክንዲ ሓላፍነት ንወስድ ንሳቶም ወስዱ ማለት እዩ ንምሳሌ ብህዝቢ ዝምልከት ማለት እዩ ብህዝቢ ዝምልከት ሓላፍነት ናቱ ናይ ውሕስና ኣሎ ብሰራሕተኛታት ዝምልከት ኣሎ ብሰራሕተኛታት ዝምልከት ውሕስና ኣሎ ነቲ ምስ ሰራሕተኛካ ዝኾነ ነገራት ጉዳያት ከጋጥመካ ክእል ይኸውን ወይ ምስ ህዝቢ ዝኾነ ከጋጥመካ ክእል ይኸውን ከከምቲ ዓይነት በቢዝነስ እዩ ሓላፍነት ነዚ ነገራት እዚ ክሽፍኑልና ዝኽእሉ ውሕስና ክኾኑ ዝኽእሉ ድርጅታት ኣለዉ ማለት እዩ ወይ ከዓ ብሞያኻ ሰብ እንተደኣ ተዓይ ኮንካ እሞ ብሞያኻ እንድሕር ጉድለት ተረኺብካ እሞ ኣብ ክስ እንተደኣ ኣቲኻ ካሕሳ ክኸፍሉልካ ዝኽእሉ ዋሕስ ክኾኑካ ዝኽእሉ ታሽሙ ድርጅታት ኣለዎ ማለት እዩ ኢንሹራንስ ካምፓኒስ ኣለዎ ማለት እዩ ብፍርያትካ ከዓ ከምኡ ኣብ ፍርያትካ እውን ጉድለት እንተደኣ ተረኺቡ ክስ እንተደኣ ተረኺብካ እውን በዚ እውን ክሽፍኑልና ዝኽእሉ ቢዝነሳት ኣለዉ ማለት እዩ ስለዚ እዚታት ክንሪኦ ከለና ማለት እዩ ብጣዕሚ ኣገዳሲ እዩ ክነማልኦ ዘለና ነገራት እዩ ካልእ ክንሪኦ ዘለና ብዛዕባ ገሊኡ ኩሉ ቢዝነሳት ታሽሙ ይብሉን ህንፃ ይብሉን ግን ህንፃ ዘለዎ ኣሎ ገሊኡ ፋክተሪ ክህልወካ ክእል እዩ ሜይቢ ጋራጅ ክህልወካ ክእል እዩ ሜይቢ ሬስቶራንት ክህልወካ ክእል እዩ እዚታት ክኸውን ከሎ ነቲ ህንፃ ዋሕስ ክኾነካ ዝኽእል ድርጅት ወይ ከዓ መድሕን ክኾኑካ ዝኽእሉ ድርጅት ምእታው ብጣዕሚ ኣገዳሲ እዩ ማለት እዩ ኢንሹራንስ ምእታው ኣገዳሲ እዩ እዚ ካብ ብዙሕ ነገራት ክሕልወና ይኽእል ኣብዚ ንሪኦ ነገራት እንታይ ኣሎ ኣብዚ ናይ ውሕስና ዝምልከት ነገር ማለት እዩ ዝኾነ ይኹን ወይቲ ኣብቲ ገዛ ዝኾነ ይኹን እንተደኣ ኣጋጢሙ ምሳሌ ወይ ተሰሪቕካ እንተደኣ ኮይኑ ወይ ናይ ሓዊ ምንዳድ እንተደኣ ኮይኑ ከከምቲ ዓይነት ኢንሹራንስ ናቱ ክራይቴርያ ኣለዎ ብኡ ክሽፍኑልና ይኽእሉ ማለት እዮም ካልእ እንታይ ኣሎ ክንሪኦ ዘለና ኣብቲ ቢዝነስና ምስ ተጀመረ ቀፃልነት ክህልዎ ኣለዎ እቲ ቢዝነስ ምስ ተጀመረስ ሎሚ ይኽፈት ፅባሕ ይኽፈት ድሕሪ ፅባሕ ይኽፈት ብድሕሪኡ ይኽፈት እቲ ቢዝነስ ቀፃልነት ነገር ክህልዎ ኣለዎ ስለዚ ነቲ ቢዝነስና ብቐፃልነት ሕጂ ንምሳሌ እንድሕር ዝኾነ ኣቑሑት ትሸይጥ እንተደኣ ኮንካ ክትእዝዝ ኢኻ ካብቶም ነቲ ነገር ዘምርትዎ ወይ ባዕልካ ዲኻ ከተምርቶ ወይ ካልኦት ድዮም ከምርትዎ ክትእዝዝ ኢኻ ስለዚ ኣብዚ ንባዕሉ ፕሮሰስ ኣለዎ ክትከፍል ኢኻ ኮንታክት ክትገብሮም ኢኻ ዳሕራይ ከዓ ንዑ መፂኦም ከዓ ደሊቨር ዝገብሮ ነቲ ኣቑሑት ኣለዎ ዳሕራይ ከዓ ኣብ መኽዘን ክትእትዎ ኢኻ ዓማዊልካ ምስ መፁ ከዓ ሽዑኑ ከዓ ንዓማዊልካ ከዓ ክትሸጦ ኢኻ ስለዚ ነቲ ብሰራሕተኛታት ዝምልከት ኣሎ ካልእ ወፃኢታትካ ዝምልከት ነገር ኣሎ ስለዚ ነቲ ቢዝነስና ብቐፃልነት ከስርሓልና ዝኽእል ሲስተም ክንገብር ኣለና እዚ ብጣዕሚ ኣገዳሲ እዩ ማለት እዩ ሕጂ ንምሳሌ እንድሕር ሕፅረት እቲ ድሽየጠልካ ኣቑሑት እንተደኣ ኮይኑ እሞ እንድሕር
ኣቐዲምካ ዘይትዳሎ ኮንካ ዓይናይ ጠለብ ኣሎ ዓይናይ ጠለብ ዘይብሉ ሲ ኣውት ኦፍ ስቶክ ክትከውን ትኽእል ኢኻ ትሸጦ ወላ ዘኽስበካ ኣይተም ሰባት ሓቱኻ የብለይን ትብል እዚ ንዓኻ ሕጂ ካስተመርስካ መፅኦም ዓማዊልካ መፅኦም ከምዚ ደልየ እንትበሉካ የብለይን እንተዳ ኢልካዮም ኣብ ካልእ እንዳ ድኳን ክኸዱ ይኽእሉ እዮም ስለዚ ቀፃልነት ዘለዎ ነገር መስርሕ ክህልወና ኣለዎ ካልኣይ እንታይ እዩ ገለገለ ቢዝነሳት ኣብ ኢንተርኔት ህላውነቶም ዘፍልጡሉ ኣብ ኢንተርኔት ኣፍልጦ ማለት ኣብ ኢንተርኔት ፍሉጣት ብቢዝነስ ደረጃ ማለት እዩ እንታይ እዮም እዚኣቶም ሕጂ ንምሳሌ ገለገለ ዘለዋ ስታብሊሽ ዝኾና ተመስረታ ዓበይቲ ካምፓኒታት ህንፃ ኣለወን ከምኡ ከዓ ኣብ ኢንተርኔት ከዓ ኣለወን እቲ ኢንተርኔት እቲ ናይ ኢንተርኔት ኦንላይን ፕሬዘንስ ከም እንዳ ድኳን ክንሪኦ ንኽእል ኢና ንምሳሌ ከምቲ ካልእ ሰብ ኣብ ደገ ኣብ ህንፃ ምናልባሽ ናይ ጨጉሪ ምቕምቃም ድዩ ንበሎ ጋራጅ ድዩ ዋላ ካልእ ዘለዎ ገሊኦም ኣብቲ ኢንተርኔት ጥራሕ ዝንቀሳቀሱ ኣለዎ ቢዝነሳት ማለት እዮም ስለዚ እቲ ህላውነቶም እቲ ቢዝነሶም ኣብ ኢንተርኔት ዝምልከት ማለት እዩ ስለዚ እዚኣቶም እንታይ ክገብሩ ኣለዎም ብማሕበራዊ ሰብ ማሕበራዊ መራኸቢታት ብምጥቃም ኮይኑ ናይ ኣብ ኢንተርኔት ኣቲኻ ተኸፋሊ ምግባር ካልኣይ ከዓ ዌብሳይት ክህልዎም ማለት እቲ ቢዝነሶም ዓይነት እንታይ ከም ምዃኑ ኣፍልጦ ዘለዎ ሽም ልክዕ ከም ካልእ ድኳናት ማለት እዩ ንዑ ከዓ ዘካይዱ ሰባት ሰብ ሞያ ወይ ከዓ ዌብ ዴቨሎፐርስ ዝበሃሉ ክንተሓበር ወይ ከዓ ምስኣቶም ከዓ ክንዓይ ኣገዳሲ እዩ ማለት እዩ ስለዚ ብፍላይ ነቶም ኣብ ኦንላይን ፕሬዘንስ ኣብ ኦንላይን ኣብ ኢንተርኔት ብቢዝነስ ዓይነት ንንቀሳቀስ እዚ ናይ ዌብሳይት ነገር እዚ ናይ ዓማዊልካ ኣብ ኢንተርኔት ኣትዮም ክገዝኡ ምኽኣሎም እዚ ብጣዕሚ ኣገዳሲ እዚ ንዓኻ ብጣዕሚ ባክቦን ናይቲ ቢዝነስካ ስኒ ብጣዕሚ ኣገዳሲ ዝኾነ ብዘይበዚ ነገራት እዚ ክትንቀሳቀስ ኣይትኽእልን ኢኻ ማለት እዩ ስለዚ ኣብዚ ብዙሕ ግዜን ብዙሕ ከዓ ኣትኩሮን ይገብሩ ማለት እዮም ገሊኦም ጥራሕ ኣብ ኦንላይን ዘለዉ ማለት እዮም ገሊኦም ግን ከምቲ ዝበልክዎ ግን ክልቲኡ ኣለዎም ህንፃ ኣለዎም ካልኣይ ከዓ ኣብቲ ኦንላይን ፕሬዘንስ ወይ ከዓ ኣብቲ ኢንተርኔት ህላውነቶም ዘፍልጡ ኣለዉ ማለት እዮም ሕጂ ንምሳሌ ዋላ ብፌስቡክ ኮይኑ ድዩ እዚ ናይ ፔይፓል ዝበሃል እውን ኣሎ ብኦንላይን ዝምልከት ነገር ኮይኑ ንዑ እውን ኣብቲ ናትካ ኦንላይን ፕሬዘንስ ክትእትዎ ትኽእል ኢኻ ማለት እዩ ንሱ ጠቕመካ ንስኻ ክትሸይጥ ክትልውጥ ብጣዕሚ ኣገዳሲ እዩ ካልእ ንሪኦ ነገር እንታይ ኣሎ እዚ ነገራት እዚ ምስ ገበርና ማለት መደባት ጌርና እዚ ሕጂ ንሪኦ ዘለና ኣብዚ ናይ ምድላዋት ናይቲ ቢዝነስና ክንገብሮ ዘለና ፀኒሕና ስለዚ ቢዝነስና ኣዳሊና እቲ ዝግበር ነገር ኩሉ ጌርና ምስ ወዳእና ክንስጉም ከለና ሕጂ ከም ቢዝነስ ኮይና ተፈላጥነት እንድሕር ከለወና ኮይኑ እቲ ቢዝነስና ክምዝገብ ኣለዎ ሕጋዊ ክኸውን ኣለዎ ማለት እዩ እዚ ብመንግስቲ ደረጃ ክምዝገብ ኣለዎ ብመንግስቲ ደረጃ ተፈላጥነት ክህልዎ ኣለዎ ሕጋውያን ክንከውን ኣለና ማለት እዩ ስለዚ ብሕጊ ክንሰርሕ ንኽእል ዋላ ብመንግስቲ እውን መቕፃዕቲ ይብልናን ዋላ ብካልኦት ማለት እዩ ምክንያቱ ድሕር ኣፍልጦ ብመንግስቲ ኣለና ኮይኑ ማለት እዩ ካብኡ ዝተላዕለ እውን ኣታዊ ክህልወና ክእል ቀረፅ ብዝምልከት ነገር ቀረፅ ክንከፍል ንኽእል ዋላ ባንክታት ኮይነን እውን ናይ ቢዝነስ ኣካውንት እውን ክኽፈተልና ይከኣል ማለት እዩ ስለዚ ኣብዛ ዓዲ HM revenue ዝበሃል ኣሎ ንሱ እንታይ እዩ ጉምሩክ ዋላ ክንብሎ እንተደኣ ኮይና ኣታዊ ናይዛ ዓዲ ዝኾነ ይኹን ቢዝነሳት ኣታዊ ዝኣቱ ዘበለ ተፍልጦ ማለት እዩ ምስኡ ተራኺብካ ብኣካውንታንት ኢኻ ዲኻ ዋላ ካልእ ኣቢልካሲ ነቲ ኣታዊኻ ተፍልጦ ቀረፅ ክኽፈል ዘለዎ ከዓ ትኸፍል ማለት እዩ ስለዚ ኣታዊኻ ተፍልጦ ብኡ መሰረት ከዓ እቲ ቀረፅ እውን ትኸፍል ማለት እዩ ስለዚ ኣብዚ ነገር እዚ ምምዝጋብ ብጣዕሚ ከም ቢዝነስ ደረጃ ኣገዳሲ እዩ ማለት እዩ ካልእ እዚ ካምፓኒ ሃውስ ዝበሃል እንታይ እዩ ኩለን ካምፓኒታት ፕራይቬት ካምፓኒታት ዝምዝገባሉ ማለት እዩ እዚ ሓደ ካብቲ ጥቕምታት ዘለዎ ነገር እንታይ እዩ ካልእ ሰብ ነቲ ቢዝነስካ ቀዳሕ ገይሩ ብሽምካ ካልእ ክነግድ ኣይክእልን እዩ ምክንያቱ ንስኻ በቃ ኣብቲ ስራሕ ዓለም
ዩኒክ ዝኾነ ናትካ ኣፍልጦ ይወሃበካ ማለት እዩ። ስለዚ እቲ ቢዝነስካ ይሕሎ ማለት እዩ። ብሽምካ ካልእ ሰብ ክነግድ ኣይክእልን እዩ። ወላ ባንክ እንተኮይኑ እውን ባንክ ኣካውንት እንተደኣ ኮይኑ እውን እንድሕር ኣብ ካምፓኒ ሃውስ እንድሕር ዘይተመዝገብካ ባንክ ኣካውንት ክትከፍት ኣሸጋሪ እዩ። ከምኡ ድማ ልቸንሳ ከድልየና በቢ ዓይነቱ ንግድታት ንገብሮ ንንቀሳቀሶ ብሕክምና ኮይኑ ዋላ ብዝተፈላለዩ ንግዲ ኮይኑ ንዑ ዝምልከት ልቸንሳ ከዓ ክህልወና ኣገዳሲ እዩ ማለት እዩ። ብቀረፅ ዝምልከት ነገራት ከዓ ክነማልኦ ዘለና ነገራት ኣሎ ማለት እዩ። ካብቲ ንእትዎ ዘበለ ኣታዊና ተኸፋል ኣሎ። ብካምፓኒ ደረጃ እንተደኣ ኮይኑ ኮርፖሬት ታክስ ኣሎ። ስለዚ ዝተፈላለየ ታክሳት ኣሎ። ኢንሹራንስ እውን ኣሎ። እዚ ናሽናል ኢንሹራንስ ዝበሃል ወይ ከዓ ሃገራዊ ውሕስና ዶ ክንብሎ ንሱ እውን ኣሎ ማለት እዩ። ስለዚ ካብኡ ኣታዊ ካብቲ ናይ ናሽናል ኢንሹራንስ ዝኽፈል ነገራት እንታይ ኣሎ መንግስቲ ካብ ወሲዱ ንኤንኤችኤስ ገንዘብ ህባ ምናልባሽ ካልኦት እውን ናይ መንግስቲ ፔንሽን ዝወስዱ ይህብ ካልእ ዝተፈላለዩ ድሌት ኣብቲ ሕብረተሰብ ዘለዎ ነቲ መንግስቲ መካፋፈሊ ይኾኖ ማለት እዩ። ካልእ ብዛዕባ ናይ ቢዝነስ ዝምልከት ነገር ክንሪኦ ከለና ክነተኩሮ ዘለና ብጀካ እቲ ናይ ሕጊ ዝምልከት ብናይ ገንዘብ ክንምዝገብ ከም ዘለና ሊጋላይዝ ክንከውን ከም ዘለና ሕጋዊ ቢዝነስ ክንከውን ከም ዘለና ጥራይ ዘይኮነስ ካልእ ከዓ ብንዓና ዝምልከተና ከም ቢዝነስ ዝምልከተና ነገራት ኣለዎ። እዚ ከዓ ክንዕቅቦ ዘለና ነገራት እዩ። ክነማልኦ ዘለና ነገራት ግዴታዊ ዝኾነ ነገራት እዩ። እዚ ሕጂ ሓደ ካብኡ ንምሳሌ ሕዚ ዳታ ፕሮቴክሽን ዝበሃል ነገር እንታይ እዩ? ናይቲ ዓሚልና ዝኾነ ይኹን ሓበሬታታት ዝበና ሽሙ፣ ኣድራሹ፣ ካርዶም ገለ ብሕጊ ደረጃ ክንዕቅቦ ይሕትተና እዩ። ስለዚ ብዘይ ፍቃዶም እውን ንሳቶም እውን ፍቃዶም ክኸውን ኣሎ ማለት እዩ። እቲ ናቶም ዝኾነ ሓበሬታታት ብምሉኡ ክንዕቅቦ ንዕኡ ዝምልከት ሕጊ እውን ኣለዎ። ስለዚ ንዕኡ እውን ክነማልኦ ይግባአና ማለት እዩ። ከምኡ ከዓ ናይ መሰላት ናይ ዓማዊልካ ኣሎ። ንሱ ከዓ እንታይ እዩ እቲ ዓሚል ዘይኮነ ሓበሬታ ሂብካ ክሸጠሉ ኣይትኽእልን ኢኻ ዘይኮነ ሕጂ ንምሳሌ ተምርቶ እንተደኣ ኣለካ ዝኾነ ነገር እንተደኣ ኮይኑ ዘይብሉ ነገራት ኣብቲ ውሽጡ እቲ ትሸጦ ዘለካ ነገራት ከም ዘለዎ ጌርካ ክሸይጥ ኣይትኽእልን ኢኻ ይሕትተካ እዩ። ነቲ ዓሚልካ ከዓ እንድሕር ፍርያት ተፍሪ እንተደኣ ኮንካ ከዓ ኣብ ሓደጋ ዘይእቱ ክኸውን ኣሎ። እንድሕር ፓኬጅ እንተደኣ ኮይኑ ሲል ዝኾነ ነገራት እንተደኣ ኮይኑ ከዓ እንድሕር ዘይከፈቶ ከዓ እንድሕር ረሲት ኣለዎ ኮይኑ ከዓ ናይ ክመልሶ መሰሉ ስለዚ ነቲ ንዕኡ ነቲ ናይ ኮንሱመር ራይት ወይ ከዓ ናይ ዓማዊል መሰላት ከዓ ምዕቃብ ከድልየና እዚ ግዴታዊ ማለት እዩ። እዚ ግዴታና ከም ቢዝነስ ክነማልኦ ዘለና ነገራት ማለት እዩ። ካልእ ከዓ እንታይ ኣሎ ናይ ሰራሕተኛታት ሕጊ ኣሎ ማለት እዩ። ሕጂ ንምሳሌ እንድሕር ክንወስድ ኮይና ናይ ሰራሕተኛታት ሰራሕተኛ ቆፂርካ ካብ ብመንግስቲ ሕጂ ሚኒመም ታሽ ዌጅ ሚኒመም ኣወርሊ ትኸፍሎ መንግስቲ ዝተመነሎ ማለት እዩ። ስለዚ ወዲ 18 ወዲ 20 ዓመት ዝኾነ ሰብ እንድሕር ኣክንዲ 10 ቅርሽን 85 ሳንቲም ትኸፍሎ ኣብ ሰዓት ብሕጊ ደረጃ ሚኒመም ማለት እዩ። ማለት ካብውን ታሕቲ ክትከፍሎ ኣይትኽእልን ኢኻ እውን ላዕሊ ክትከፍሎ ትኽእል ኢኻ ግን ከምቲ ወዲ 16 ወዲ 17 8 ቅርሺ 9 ቅርሺ እንድሕር ትኸፍሎ ኮንካ ንዓኻ ብሕጊ ደረጃ ክሕትተካ ይኽእል እዩ ማለት እዩ። ስለዚ ብብዙሕ ነገራት ክነማልኦ ዘለና ነገራት ኣሎ ብናይ ሰራሕተኛታት ሕጊ ዝምልከት ማለት እዩ። ብደሞዞም ጥራይ ኣይኮነን እቲ ንሳቶም ዝሰርሕሉ ሃዋህው እውን ንዓታቶም ንጥዕንኦም የስግእ ድዩ መሰሎም ከይሕልወሎም ድዩ እዚታት ነገራት ክንኣፍልጦ ክህልወና ይግብኦ ማለት እዩ። ዋላ ብጥዕና ዝምልከት እውን እንተዳ ርኢና ኮይና ብጥዕና ሄልት ኤንድ ሴፍቲ ሬጉሌሽን ብዝምልከት ነገራት እንተዳ ርኢና ኮይና ኣብቲ ትካልና ኮይኑ ወይ ከዓ ኣብቲ ቢዝነስና ዝኣትዉ ሰባት ዋላ በፃሕቲ ኮይኖም ናትና ዓማዊል ኮይኖም ዋላ ሰራሕተኛታት ኮይኖም ኣብ ስጋኣት ዘይእቱ ክኸውን ኣሎ። ብፍላይ ንጥዕኖም ዝምልከት ነገራት ዘየስግእ ክኸውን ኣለዎ ማለት እዩ።
ስለዚ ገለገለ ሕግታት ብቀረፅ ዝምልከት እውን ከምኡ ኣሎ ማለት እዩ ገለገለ ሕግታት ብፍላይ ኣብዚ ናይ ሓላፍነትና ክነማልኦ ዘለና ንገለገለ ቢዝነስ ዝምልከት ንገለገለ ቢዝነስ ግን ዘይምልከት ክኸውን ኣለዎ ስለዚ እንታይ እዩ እቲ ናትና ቢዝነስ ብሕጊ ደረጃ ክነማልኦ ዘለና ነገራት ኢልና ኣፍልጦ ክህልወና ይግባእ ማለት እዩ ሓፈሻዊ ሓደ ጅምላ ዝኾነ ሓሳብ ሒዝና ክንከይድ ኣይንኽእልን ኢና ንክንዕወት ዝሕግዙና ነገራት እንታይ ኣለዎ ብጣዕሚ ወሳኒ ዝኾነ ረቋሒ ናብ ዓወት ክእትወና ዝኽእል ነገራት እንታይ ኣለዎ ስለዚ ንቢዝነስ ሓደ ቢዝነስ ንክዕወት ዝገብሮ ነገራት እንታይ ኣለዎ ሓደ ካብቲ ንሪኦ ነገራት እንታይ እዩ እዚ ናይ ፋይናንሻል ዲስፕሊን ተባሂሉ ዘሎ ነገራት እንታይ እዩ ብቁጠባና ብገንዘብና ብገንዘብ ኣተሓሕዛና ዝምልከት ብፍላይ ብናይ ቢዝነስና ዝምልከት ነገራት ብጣዕሚ ጥንቁቃት ክንከውን ይግባአና ማለት እዩ ስለዚ እንታይ ይኣቱ ኣሎ እንታይ ይወፅእ ኣሎ ኣፍልጦ ክህልወና ኣለዎ ማለት እዩ ስለዚ እቲ ቢዝነስ ገለገለ ቢዝነሳት ምናልባሽ ካብ ሰሙን እንታይ ኣትዩ እንታይ ወፅዩ ዝፈልጥሉ መስርሕ ክህልዎም ይኽእል ይኸውን ከመይ ይኸይድ ኣለዎ እቲ ቢዝነስ ስለዚ ከምዚ ዳሕራይ ድሕሪ 6 ወርሒ ወይ ድሕሪ ዓመት ኣብ ቅልውላው ናይ ቢዝነስ ዝኣትውሉ ናይ ገንዘብ ቁጠባ ቅልውላው ዝኣትውሉ ዘይኮነሲ ኣቐዲሞም ክፈልጡ ይኽእሉ ምክንያቱ በቲ ገንዘብ ኣተሓሕዝኦም ማለት እዩ ስለዚ እቲ ናይ ገንዘብ ኣተሓሕዛና ብፍላይ ኣብ ቢዝነስ ዝምልከት ብጣዕሚ ኣገዳሲ እዩ ማለት ስለዚ ነቲ ገንዘብና ፅቡቅ ጌርና ሞኒተር ክንገብሮ ፅቡቅ ጌርና ከዓ ማኔጅ ክንገብሮ ይግባአና ማለት እዩ ብዙሕ ግዜ ዝረአ ነገር እንተሎ እንታይ እዩ ዓንተ ወይ ርኢና ነርና ቀድም ኣቢልና ሓደ ቢዝነስ ካብ 3 ዓመት ክሳብ 5 ዓመት እዩ ኣብ መክሰብ ዝኣቱ ኢልና ግን ገለገለ ግን ምናልባሽ ኣብ ኣዋርሕ ወይ ከዓ ትሕቲ ዓመት ኣብ መክሰብ ክኣትው ይኽእሉ እዮም ገሊኦም ከዓ 5 ዓመት ክፀንሑ ይኽእሉ እዮም ሕጂ እቶም ሓደ ሓይሊ ናይ ገንዘብካ ቁጠባካ ዘይምፍላጥ ክኸውን ይኽእል እዩ ካልኣይ ከዓ ብዘይ ኣተሓሕዛ ምክንያት ከዓ ኣብዘይ እዋኑ ቢዝነስካ ናይ ምዕፃው ምክንያት ክኸውን ይኽእል እዩ ሳና ኣተሓሕዛካ ማለት እዩ እቲ ቢዝነስና ብጣዕሚ ካልእካ ናብ ዓማዊልና ዘትኮረ ክኸውን ኣለዎ ማለት እዩ ስለዚ ኣብ ቢዝነስ ክንኣቱ ከለና ናይ ገንዘብ ኣይኮንና ክንሓስብ ዘለና እንታይ ዳ ናይ ዓማዊልና ኢና ክንሓስብ ዘለና ምክንያቱ እቲ ዝገዝኣልና ወይ ከዓ እቲ ኣገልግሎትና ዝዘልይ ዘሎ እቲ ዓማዊልና እዩ ንሶም እዮም ገንዘብ ዝሕሽሹልና ወይ ከዓ ኣገልግሎትና ዝጥቀሙ ማለት እዮም ስለዚ ክንሪኦ ዘለና ነገራት እንታይ ኣለዉ እቶም ዓማዊልና ሕጉሳት ድዮም እንታይ ኣለዉ ዝጎደልና ነገር ወይ ከዓ ክነመሓይሾ ዘለና ነገራት እንታይ ኣለዉ ወይ ንምሳሌ ሕጂ ዝኾነ ነገር ትሸይጥ እንተደኣ ኮንካ ካባኻ ካብቲ ትሸጦ ዘለካ ዝሓሽን ዝበለፀን እንድሕር ጎረቤትካ ዘለዉ ሓደ ዓይነት ድኳን ኮይኖም እንድሕር ሸጡ ኣለዉ ኮይኖም ሰብ ባዕሉ ይሓትት እዩ ቸክ ገብሩ እዮም ካብዚ ዝተላዕለ ቢዝነስ ካልኦት ክትገብር ትኽእል ኢኻ ማለት እዩ ወይ ከዓ እቲ ዝግብኦም ክብረት ዘይመሓብ ነቲ ነቶም ዓማዊልካ ወይ ከዓ ገለገለ ነገራት ከዓ ርኢኻ ክተመሓይሾ ዘለካ ነገራት ከዓ ዘይምምሕያሽካ ማለት እዩ ስለዚ እንድሕር ኣትኩሮትካ እንድሕር ኣብቶም ዓማዊልካ እንድሕር ዘየሎ ኮይኑ ንቢዝነስካ ኣብ ጉድኣት ክትእቱ ትኽእል ኢኻ ስለዚ እዚታት ነገራት እውን ክንርኢ ካልእ እውን ሰርቬ ክትወስድ ትኽእል ኢኻ ምናልባሽ ገለገለ ካምፓኒታት ዝገብራ ኣለዋ ሕቶታት ብምሕታት እንታይ ይርእቶ ኣለዎ ወይ ከዓ ከመይቲ እቶም ዓማዊሎም ይግልገሉ ኣለዉ ንዝሕብር ብኡ መሰረት ድማ ከመሓይሹ ዝኽእሉ ኣለዉ ማለት እዮም ካምፓኒታት ካልኣይ እንታይ ኣብ ቢዝነስ ኩሉ ግዜ ኮምፒቲሽን ክኸውን ይኽእል እዩ ማለት ውድድር ምስ ካልኦት ምስቲ ዘለካዮ ንግድታት ወይ ከምቲ ዝበልናዮ ዓንቲ ወይ ኤክስተርናል ኢንቫይሮንመንት ማለት ወፃኢታት ብዝኾነ ንስኻ ካብ ኢድካ ወፃኢ ዝኾነ ነገራት ኣብ ቢዝነስ ብዙሕ ነገራት ሓሊኽ ከጋጥም ይኽእል እዩ ነዚ ክኸውን ከሎ ግን ንሕና ግን እንታይ ክንገብር ኣለና ተፃዋርነት ክህልወና ኣለዎ ማለት እዩ ስለዚ ንርእስና ክነሓቶ ዘለና ኣብዚ እውን እንታይ ስጋዕ ክንደይ ተፃዋርነት ኣለኒ እዚ እቲ መጀመርያ ኣብቲ ቢዝነስ ፕላን ክንሪኦ ከለና ሃጓፋት እንተሎ ክንሪኦ ዝግባአና ነገራት ማለት እዩ ካልእ ብጣዕሚ ኣገዳሲ ዝኾነ እንታይ እዩ እቶም ንዓኻ መሳርሕትካ ዝኾኑ ማለት እቶም ትቆፅሮም ሰባት ነቲ ናትካ ራእይ ዝካፈሉ ኣብቲ ነቲ ናትካ ዝዓቀብካዮ ደረጃ ናይ ቢዝነስ ክዕቅቡ ዝኽእሉ ኣብቲ ቢዝነስካ ተገዳስነት ዘለዎም ሰባት ክኾኑ ይግባእ ማለት እዩ ስለዚ ብጣዕሚ ኣገዳሲ እዩ እዚ ነገር እዚ ማለት እዩ ክትቆፅር ከለካ ሰብ ትክክል ዝኾነ በዓል ራእይ ዝኾነ ነቲ ኣፍልጦ ዘለዎ ተገዳስነት ዘለዎ ስራሕካ ሰብ ዓይነት ክትረክብ ትክክል ከዓ እቲ ስኪል ዘለዎ ሰብ ክትረክብ ብጣዕሚ ኣገዳሲ እዩ ማለት እዩ
ካልእ እንታይ እዩ እዚ ቀፃልነት ምህላው ማለት እዩ ቀፃልነት ሕጂ ኣብቶም ካስተመር ለምዱኻ ክለምዱኻ ስለ ዝኽእሉ እቶም ዓማዊልናትካ እስኻ ዘልመድካዮም ኣገልግሎት ወይ ከዓ እቲ ተቕርቦ ዘለካ ፍርያትካ እንዳበለፅን እንዳተመሓየሸን ክኸይድ ኣለዎ እምበር ክኳላለፍ የብሉን ስለዚ ኣብ ምኩልላፍ ብዝተፈላለየ ምክንያት ማለት እዩ እዚ እውን ነቲ ቢዝነስና እውን ክሓስዮ ይኽእል እዩ ማለት እዩ ስለዚ እዚ እውን ክነተክረሉ ዝግባአና ነገር እዩ እንታይ ኣለዎ ሓበራዊ ዝኾነ ብድሆታት መፍትሒ ክኾነና ዝኽእል እንታይ ኣለዎ ሓደ ከምቲ ዝበልናዮ ኣቀዲምና እዚ ናይ ካሽ ፍሎው ዝበሃል ወይ ከዓ ናይ ገንዘብ ሕፅረት ዘምፅእ ቅልውላው ብጣዕሚ ኣሸጋሪ እዩ ስለዚ ስጋዕ ክንደይ ዝኣክል ገንዘብ ኣለና ክንብገስ ከለና ስጋዕ ክንደይ ከፅንሐና ይኽእል ከምኡ ከዓ ከም ዝበልናዮ ከዓ ሰኣን ኣተሓሕዛ ገንዘብና እውን ክኸውን ይኽእል እዩ ምስ ማነጅ ብምግባርና እውን ክኸውን ይኽእል እዩ ስለዚ እዚ ሓደ ካብቲ ብድሆታት ዘጋጥም ማለት እዩ ካልእ እንታይ እዩ እቲ ዋና ናይ ሆሊደይ ግዜ ይፍለጥ ናይ ፋሚሊ ግዜ ይፍለጥ ናይ ኩሉ ግዜ እዩ ኣይፍለጥን እዩ እንታይ ደኣ ኣብ ስራሑ ብምሉእ ዘድሓበ ይኸውን ማለት እዩ ስለዚ ሓይሉን ግዜኡን ሽዑ እንታይ ይኸውን ይደክም ይሕለል ዘይኮነ ውሳኔታት ይውስን ኣብ ብዙሕ ነገራት ሽግራት እውን ይኣቱ ስለዚ ንሱ እቲ ኣብ ቢዝነስ ዝኣቱ ሰብ ማለት እዩ ስጋዕ ክንደይ ዝኣክል ግዜ ነቲ ቢዝነሱ ግዜ ክህብ ዝደሊ ዝውስን ማለት እዩ ክጅምር ከሎ ስጋዕ ክንዲ ዝኣክል ግዜ ንቢዝነሰይ ክህበ ክንዲ ዝኣክል ግዜ ከዓ ምናልባሽካ ናይ ዕረፍተይ ግዜ እዚ ከዓ ናይ ፋሚለይ ድዩ ካልእ ነገራት ዝሓስቦ ነገራት ክገብር ክኽእል ኣሎ እዚ ከዓ መጀመርያ ማለት እዩ እዚታት ነገራት እንተዛኣ ዘይረኣዮ ኮይኑ ግን ኩሉ ክተሓወስ ክእል እሞ ኩሉ ነገሩ ገዲፉ ኣብቲ ቢዝነስ ኣቱ ሽዑ ይደክም ይሕለል ዘይኮነ ውሳኔታት ብምውሳድ እውን ኣብ ጌጋ ክኣቱ ይኽእል እዩ ዋላ ናይ ጥዕና እውን ቅልውላው ክኣቱ ይኽእል እዩ ካልእ ክጋጥመና ዝኽእል እንታይ ኣብቲ ቢዝነስና እውን እንታይ ኣሎ ሓጓፋት ናይ ፍልጠት ማለት እዩ ሓጓፋት ናይ ፍልጠት ክንብል ከለና ምናልባሽ እቲ ቢዝነስና እንዳዓበየ ይኸይድ ከሎ ፍልይ ዝበለ ሞያ ዘድልዮ ሰብ ክህልወና ይኽእል ይኸውን ወይ ናይ መሪሕነት ናይቲ ቢዝነስና ድኻም ክነርኢ ንኽእል ንኸውን ወይ ከዓ ከመይ ጌርና ነቲ ቢዝነስና እውን ከም ነዕብዮ ዘይንፈልጥ ክንከውን ንኽእል ኢና እዚ እውን እንተኾነ ኣብ ፀገማት ክእትወና ክእል እዩ ስለዚ እንታይ እቲ መፍትሒ ሓደ ካብቲ መፍትሕታት ክንገብረና ዘለና እዚ ናይ ካሽ ፍሎው ዝምልከት ማለት እዩ ሶፍትዌር ፕሮግራምስ ኣሎ ንዓና ክሕግዘና ዝኽእል ምናልባሽ ኣካውንተንት ናትና ክሕግዘና ይኽእል እንተዘይኮይኑ ግን ሶፍትዌር ፕሮግራምስ ኣለዉ ክንደይ ኣቱ ክንደይ ወፃ ኣሎ ክንደይ ክሳራታት ኣሎ ክንደይ ስቶክ ኣሎ ኣብ ስቶክ ክንደይ ኣለና ትሕዝቶና ማለት ዝዓቀብናይ እንድሕር ንሸይጥ ሰባት ኮይንና ማለት እዩ ክሕግዘና ዝኽእል ኣቐዲሙ ንዓና ከጠንቅቐና ዝኽእል ከነመሓይሽ ወይ ከዓ ኣዳፕት ንክንገብር ዝሕግዘና ነገራት ሓበሬታታት ክህልወና ይኽእል እዩ ካልእ ነገር ንብሎ ነገር እንታሎ እዚ ፔር ኔትወርክ ዝበሃል ነገራት እንታይ እዚ ከምቲ ዓይነት ቢዝነስ ንገብሮ ዘለና ሰባት ምርኻብ ማለት ዝኾነ ኮመን ዝኾነ ፀገማት ዘጋጥሞም ዘሎ ንዓና እውን ከጋጥመና ስለ ዝኽእል ምስኣቶም ሲሚላር ዝኾነ ምስቲ ዓይነት ቢዝነስ ንገብሮ ዘለና ሰባት ምርኻብ ምስኣቶም ከዓ ምምኽኻር ኣገዳሲ እዩ ማለት እዩ ካልእ ክንገብሮ ዘለና ከም ምምሕያሽ ነቲ ቢዝነስና ከዓ እንታይ እዩ ክምኽሩና ዝኽእሉ መንተር ክገብሩና ዝኽእሉ ሰባት ምድላይ ካልእ እውን ኣድላይ እንተደኣ ኮይኑ እውን ትሬኒን ምውሳድ ብተወሳኺ ማለት እዩ እዚ ካብቲ ጠቃሚ ምንጭታት ዝወሰድናዮ ማለት እዩ ሓበሬታታት እቲ ዝረኸብናዮ ኢንፎርሜሽናት ማለት እዩ ስለዚ ናይ ሎሚ ፕሬዘንቴሽና ኣብዚ ተዛዚሙ ኣሎ ቢኒ ንዓኻ ዶ ክሕልፈካ የቀኒርና ሳይሞን ብጣዕሚ ፅቡቅ ትምህርቲ ፀኒሕና ሕጂ ናብ ሓፍትና ሰላም ነቲ ናይ ሂወት ተመክሮ ኣብ ቢዝነስ ነዚ ክንሰምዖ ፀናሕና ትምህርቲ እውን ኣብ ተግባራዊ ሂወት ብከመይ ከም ዝተግበረቶን እንታይ እንታይ ብድሆ ከም ዝገጠማን ካብኡ ንዓና መምሃሪ ክኾነና ሒዛ ትቀርብ እያ ሰላም ሓፍተይ ባይታ ንዓኺ ቀዳምነት ንፍናን ከመስግን ደሊ እዚ ኦፖርቹኒቲ ዝሃብኩሙና ቀፂለ ድማ ሽመይ ሰላም ገብረ በሃል ኣብ ተቐማጢት ለንደን በዓልቲ ሓዳር ኣብ 4 ቆልዑት ኣለውኒ
at the moment ንእሽተይ ድኳን set up ገይረ እታ ድኳን ድማ 4 ዓመት ገይራ ኣላ ኣብዚ ግዜ እዚ ማለት እዩ እምበር ነዚ ትሬኒንግ ኣብዚ በዚ ምክንያት ክዛረብ ድመፃኹ ድማ ካብ ጌጋኻ መምሃር ኢለ ስለ ዝኣምን እየ እታ ኣነ ንዓይ ደጓነፈንስ ንካልኦት ኣሕዋተይ ቢዝነስ ሰትኣፕ ክገብሩ ዝሓስቡ ደለውስ ከጓንፎም ስለ ዘይደሊ ሆፕፉሊ ጠቃሚ እዩ ድበልክዎ ፖይንትታት ከምፀልኩም ክፍትነ እታ ቀዳምነት ካፍታ ቢዝነስ ክፍት ከተብል ከለካ ቅድመ ምክፋትካ ዘጓንፈካ ፀገማት ሰንድማኒ ኦብቪስሊ ከም እስኻ ዝገለፅካዮ ሳይመን ሓወይ ኩሉ እቲ ፕላኒን ኣሎ ቢዝነስ ፕላን ጌርካ ኩሉ እቲ ሬጅስትሬሽን ናይ ላይሰንስ ኣሎ ገለመለ እዚ ኩሉ ምስ ወዳእኻ ንኣብነት ገዛኻ ምስ ረኸብካ ኣብታ ገዛ ሕጂ ሓንቲ ንዓይ ዘጓነፈትኒ እቲ ገዛ ዝረኽብክዎ ፈትዮ ኩሉ ኣቲና ገለመለ ግን ኤሌክትሪክ ድበሃል ኣይነበሮን ሕጂ ናይዚ ኮስት እዚ ኣብ ግምት ዘይምእታው ኤክስትራ ኤክስፐንስስ ምክንያቱ እቶም ገዛ ስለ ቁሩብ ነንሕዶም ተበኣሱ እቲኦም ዝነበሩ ቅድመይ ዝነበሩ ነቲ ኩሉ ናይ ኤሌክትሪክ ዋየር ዝነበረ ብምሉእ ጓሕጉሖም ወሲዶሞ ሕጂ ስኻ ብዓይንኻ ክትሪኦ ትኽእልን ኢኻ እዚ ስራሕ ምስ ጀመርኩ ተራኽቦ እዚ ዘይተፀበኽዎ ናይ 15,000 ወፃኢ just to rewire ብምሉእ ኤሌክትሪክ እዚ ሕጂ እንድሕር ናተይ ኣድቫይስ ደሊኹም ነዞም ሓድሽ ቢዝነስ ሰትኣፕ ክትገብሩ ትሓስቡ ደለኹም ቅድሚት ገዛ ሳይን ኣፕ ምግባርኩም እንተኽኢልኩም ዝኾነ እዚ ቢልደርስ ኤሌክትሪሽያን ናይ ፋየር ኤክስፐርት ኩሉ ትዘድልየኩም ናይ ሬስቶራንት እንድሕር ኮይኑ ማይ ድዩ ገለ ኩሉ ዚታት ዘማልአ ክኸውን ቅድሚ ምእታውኩም ወይ እንተዘይብሉ ከዓኒ ምስቲ ላንድሎርድ ኣቐዲምኩም ቅድሚ ሳይን ምግባርኩም ኔጎሽት ምግባር ክትገብሩ I hope you can do that መቸም ይሕግዘኩም ይብሉ ባህሊ እተይ እዚኣ ምክንያቱ እዚ ዘይተፀበኽዎ ሕጂ ኣነ ኣብ ለንደን ሳይትፅበየን ኢኻ ኤሌክትሪክ ደይብሉ ገዛ ክትረክብ ኢልካ ይትሓስቦን ኢኻ ኖ እዚ ሓደ ካፍቲ ንዓይ ደጓነፈኒ ማለት እዩ ብተወሳኺ ድማ እቲ ሓደ ካብኡታት ጌጋ ዝገበርክዎ ድማ ነቲ ገዛ ከፀብቕ ኢለ ዘውፃኽዎ unnecessary expenses ከም በዓል ምክንያት እንታይ ማለት ኣነ ነሰሰሪ እንድዩ ኣይ ነሰሰሪ ማለት ኣይኮነን ግን ሕጂ ሕስብ ሕጂ ድሕሪ 2-3 ዓመት ክሰርሕ ምስ ጀመርኩስ ዋ እዚ ገንዘብ እዚ ሕጂ ፅባሕ ንጎ ተኸይደሲ ሒዘዮ ዘይኸይድ ኣቕሓ እዩ ምክንያቱ መንደቆም ዕርየ ልቸኦም ዕርየ ዊንዶዎም ምሻለካ እቲ ሓደ ሓደ ንገብሮ ኤክስፐንስስ unnecessary ብሓፂሩ እቲ ሒዘዮ ከይደ ክሸጦ ዝኽእል ፀገም ኣይኮነን ኣነ ዝዛረብ ደለኹ ናይቲ መመልክዕ ኢልና ንገብሮ እሞ ገዛኻ ደይምዃኑ እንዳፈለጥካ ኩሉ ዚታት ኣነ ሕጂ ከም ቢዝነስ ፐርሰን ማይ ኔክስት ሙቭስኒ ኣብ ከምኡታት ገንዘበይ ኣይመጥፋእኽዎን ምክንያቱ ሻተር ንኣብነት ሕጂ ተኣነ ሓደ ጌጋ ዝገበርክዎ ሻተር ነይሩ ዝገዛ ስራንዳ ቀደም ኣብ ኤርትራ ስለ ሽግር ዘጓንፈና ነበረ ብስራሕ ስራንዳ ስለ ዘይደለኹ ኣይደልን የለ ግላስ ሕሸኒ ኢለ ከመይ ዳኣምሰለ ግላስ ኩሉ ገይረ እዚ ኤክስፐንስስ ሕጂ ክሓስቦ ከለኹ ንድሕሪት ተመሊሰ ኣነ ኣብዚ ግዜ እዚ ዕሽነት እየ ድብሎ ምክንያቱ ምናልባት ምስ ማዕበልኩ ፅቡቅ ከይደ ገለመለ ተጥፋእኽዎ እቲ ገንዘብ ፅቡቅ ኣይኮነን ግን እንታይ ኣምፅኦ ምክንያቱ እዚ ግላስ እዚ ሕጂ ፅባሕ ንጎ ሒዘየ ከይድን እየ ምሳይ I hope that open your eyes when you set up a business ትሒዝኩሞ ትኸዱ ምሳኹም ክሸጥዎ ድዩ ገንዘብ ዝመልሰልኩም ተኮይኑ ፅቡቅ እዚ ሒዝካዮ ዶ ትኸይድ ናይ ካልእ ሰብ ገዛ ክሳብ ክንድኡ ምምልካዕ ግን ኣገዳሲ ኮይኑ ኣይስማዓንን ኣብ ቢዝነስ ብፍላይ ነዞም ሓደሽቲ ንጅምር ማለት እዩ ቀፂለ ድማ እታ ዓንተወይ ሳይመን ተንኪፍካያ ነርካ ናይ ሃዋሁ እቲ ኩነታት ማዕረ ክንደይ ፀልወካ ኢልካ ነርካ ንኣብነት ሕጂ ሓንቲ ንዓይ ካፍቲ if you guys remember ናይ ዩክሬን ናይ ራሽያ ፀገማት ነይሩ ሽዑ ኣብቲ ግዜ እቲ ናይ ፔትሮል ናይ ገለ ፀገማት መፅኡ ሕጂ just to give you an example ቅድሚኡ ሓንቲ ካብ ቻይና ኣቑሑት ደምፅኦ ዝነበርኩ
ኮንቴይነር ሙሉእ ጀስት 3,000 ፓውንድ ውድእ ኣለይ ነይሩ ሺፒንግ ኮስት ጥራሕ እየ ዝዛረብ ዘለኹ ሕጂ እቲ ናይ ዩክሬን ደምነት እቲ ናይ ዩክሬን ናይ ራሻ ፀገም ምስ መፀ the same ኮንቴይነር 12,000 ክውድእ ኣለይ ጀሚሩ ሕጂ እዚ ኣብ ግምት ሓሲበዮ ደይፈልጥ ኤክስፐንስስ ማለት እዩ ገሚተ ኢኹም ኣነ ኣይፈልጥን ከምኡ ከጓንፍ that much jump ክገብር ከዓ ኣይትፅበዮን ኢኻ ሕጂ እዚ ከንታይ ፀገም ኣምፂለ ኣብቲ ናተይ ካሽ ፍሎ ሕጂ ብላዕሊ ዳርጋ 10,000 በሎ ብላዕሊ ደይተፀበኽዎ ኣብ መንገዲ ከሎ ቁሕተይ ኣብዚ ምስ መፀ ክንዲ እዚኦ ክትከፍል ምስ በሉኒ it was a shock so ነዚ ኸ ድሉት ዶ ነይረ ኣብቲ ግዜቲ ኣይነበርኩን ሕሱኒ ሕጂ so I hope እዚ ኩሉ ከዓ እቲ ቅልዋታት እንታይ ሳዕበየ ነምፀልኩም ከዓ ምፍላጥ ፅቡቅ እዩ ብተወሳኺ ድማ ሓንቲ ካፍተን ካልኦት ከዓኒ ሳይመን እውን ትንክፋ ቢልካያ ነርካ ናይ ባንክ ኣካውንት ምኽፋት ናይ ቢዝነስ ማለት እዩ ሕጂ ሓንቲ ባንክ መጀመርያ ቢዝነስ ኣካውንት ክኸፍት ከለኹ ሪጀክት ኢሎምኒ እቲ ሪጀክት ምባሎም ምክንያት ከዓኒ ከይዶ ምስ ሓተትክዎም ኣነ ሽዑ እቲ ስፔሻሊ ኣነስ ባንኪ ነየ ተማሂረ ክፈልጦ ዝግባኣኒ ነገር እዩ ግን ሓደ ግዜ ጓንፈን ኢልካ ደይትፅበዮ ነገር እዩ ጊጋል ስለ ዝገበርኩ ኤክሳይትድ ኮይነ ኣቑሑት ካብ ቻይና ከምፅአ ከምዚ ካምፓኒ እየ ክጥቀም ምስ ሓተቱኒ ማለት እዩ ከምዚ እየ ክገብር ከምዚ እየ ገብር ኢለ ኤክሳይትድ ኮይነ ኩሉ እቲ ኢንፎርሜሽን ክፈልጥዎ ዘለውን ክፈልጥዎን ዘይብሉም ሂበዮም ምስ ሃብክዎም እዚኦም ተመሊሶም ሪጀክት ኢሎምኒ ሕጂ እቲ ምክንያት ምስ ሓተትክዎም እንታይ ኢሎምኒ ምክንያቱ እቲ ሽዑ ኩነታት ናይ ቅልውላው ናይ በዓል ራሻ ገለ ስለ ዝጀማምር ዝነበረ ኢሎምኒ እቲ ካምፓኒ ስኽት ዲል ትገብርሎም ደለኸ ኣብ ቻይና እንኮላይ ንራሻ ኣቑሑት ስለ ዝሰዱ በዚ ምክንያት እዚ ናትካ ባንክ ኣካውንት ክንከፍተልካ ኣይንኽእልን ኢና ሕጂ ካብዚኣ ኸ እንታይ ክትመሃሩ ደልየኩም ኣለኹ unless they ask you don't give them all the information they don't need to know ኣነ ሕራይ ደሓን ስለ ድፈለጥ ነዚኣ ፈሊጠ ኣብ ካልእ ባንክ ከይደ ቆጢበ ከፊተ እያ ተድልየኒ ገይረ ግን I hope that teach you a lesson as well ብተወሳኺ እቲ ዓንተ ወይ ተንኪፍካዮ ነበርካ ሳይመን ናይ ውሕስና ኢንደምትሪ ኢንሹራንስ መንሽን ጌርካዮ ነርካ ሕጂ እሳ ብጣዕሚ እያ ኣገዳሲት ምክንያቱ ኣነ ሕጂ ብዚ ድኳነይ ዝመፀ ሰብ ዝኾነ ወይ ተዓንቂፈን ወዲቐን እየን ክለይም ዝገብራኻ ናትካ ጌጋ ዘይኮነ ወላ ባዕለን ደርገፍገፍ ክብላ ኢለን ዝወዳቕኦ ንዓኻ ስለ ዘሸግራኻ ስለዚ እዚኣ ኢንሹራንስ ከዓ ኣይ ዶንት ኖ ኩሉ ሰብ ነናቱ ዓይነት ቢዝነስ ስለ ዘለዎ ናተይ ብድኳን ብምዃኑ ከምዚ ዓይነት ኢንሹራንስ ሸለላይ ትበልዎ ኣይ ኖ ኢስ ኤክስትራ ኤክስፐንስስ ግን ኢስ ቨሪ ኢምፖርታንት ሕጂ እተን ኣነ ንዓይ ጠቃሚየን ዝበልክወን ሸር ገይረን ኣለኹ I hope that helps if you have any question ከዓ I'm more than happy to help thank you guys